لو مخزاربكم زدلخ قداي بزعبا ماي زملكتيو بزعبا كيح بحر زملكت قداي نحنا كمين نريو حسابنا خ انتايو حسابنا خ تخكل دي ولا سايكونن يواتس دي يواتسن كهونا لوديو يبلون كل إثيوبياوي بز قداي كم مخرن كزاتن كاب سمعيت ناس أبزخون من قدي عساليتو ندقو تصبق نقر كقد فالود يبلون بزبل قداي تنزارارب تصبق كويني سمعني زي مس بارتيز زرخب يبلون ناي هاجرن ناي هزبن international interest ስለዝኾነ ጥራዩ ኣብዚ ዶክተር አብይ ንውሕድ ደቃይቕ ጥቕሚ ማይ ኣብ ህይወት ወዲ ሰብ ድሕሪ ምግላጽ ናብቲ ዋና ሓሳብ ናይ ቀይሕ ባህር ዝምልከት አተወ። የቀይ ባህርን ጉዳይ በሚመለከት እኛ እንዴት ነው የምንመለከተው? ናትና ናይ 21 ክፍለ ዘመን ስትራቴጂ እንታይ እዩ? እዚ ናይ ብልጽግና ወይ ናይ ኣብ ስትራቴጂ ኮነን ናይ ኢትዮጵያ እዩ። ብፍላይ ከዓኒ ካባና እንዳሓር ዘሎ ዘመን እዚ ስትራቴጂ እንታይ እንድሕር ኢልኩምኒ መጀመርያ ሰላምን ሓድነትን ሰላም የድልየና እዩ ሓደውን ክንከውን ኣለና ሓደ ንኾኖ ከማይ ሓያል ንኽንከውን እዩ ነንበይንኹም ትኽእሉ ኢኹም ግን ኣብቲ በጽሖ ይብልኩምን ንኣብነት ኤርትራ ጅቡቲ ኢትዮጵያ ሶማሊ ሓንቲ ሃገር ተንኸውን እቲ ፌደሬሽን ዲዩ ካልእ ግደፍዎ ግን ሓንቲ ሃገር ተንኸውን እዚ ኻኒ ልክዕ ከም ካልእ ኣሜሪካ ወይ ሩስያ ማለት እዩ ብጣዕሚ ዓበይቲ ሃገራት ተኣኪብና ሓይሊ ክንእክብ ከለና ተፈላሊና ግን ሓይሊ ኢና ንስእን ስለዚ ናኻኒ ሓድነት ክህልወና ዘለዎ ሰላም ከዓኒ መሰረታዊ ነገር እዩ ሰላም ተዘይሃልዩ ምርምር የለን ሰላም ተዘይሃልዩ ብልጽግና የለን ስለዚ ሓደ ክንከውን ከምኡውን ሰላም ንደሊ ኢና እቲ ኻልኣይከ ኩልንትናዊ ብልጽግና እዩ ሰላም ከነምጽእን ክንዓብን እንድሕር ኮይና ጂኦፖለቲክስ ክንርኢ ኣለና ጂኦፖለቲክስ ኣዝዩ ወሳኒ ስለ ዝኾነ ሰላም ብልጽግናን ሓድነትን ንኸነምጽእ ጂኦፖለቲክስ ክንሕዝ ኣለና ኣብዚ ዘለና መብዛሕቲና ፍርቂ ዕድመና ዝወዳእና ኢና ስለዚ ብዛዕባና ዘይኮነሲ ብዛዕባ እታ ትቕጽል ሃገርን ከምኡ ብዛዕባ ዝቕጽል ወለዶን ክንሓስብ ይግባአና ስለዚ ዝኹሉ ሰላም ኮይኑ ክቕጽል እንድሕር ኮይኑ መጀመርያ ክርአ ዘለዎ ቀይሕ ባሕሪ እዩ ናይ ቀይሕ ባሕሪ ጉዳይ ጽቡቕ ጌርካ ክትዝረበሉ ዘለዎ ጉዳይ እዩ ኣይለዓልኒዩ ከነልዕሎ የብልናን ናብ ግጭት ዝመርሕ ዝበሃል ነገር የለን ግጭት ዝበሃል ኣይንደልንና ግን ከነልዕሎ ኢና እዚ ማይ ብሓቅን ብናይ ሃገርና ጉዳይን ከመይ ይረአ ኢትዮጵያ ማለት ብማይ ዝተኸበበ ደሴት እንተኾነ ግን ማይ ዝጸምአት ሃገር እያ ብምሉእ ዙርያ ብማይ ዝተኸበበ እዩ እንተኾነ ግን ናይ ማይ ጽምእ ኣለና ማይ እንዳዘነበ ብቐይሕ ባሕሪ ከምኡውን ብኢንዲያን ኦሽን ብኹሉ ተኸቢብና ግን ከዓ ማይ ጽምኣት ኣለና ዋንነት ኣፍ ደገ ባሕሪ ብኹለንትናዊ ትርኢት ኣፍ ደገ ባሕሪ የድልዩ ድያ የድልን እዚ ሕቶ እዚ ክለዓል ኣለዎ የብሉን እዚ ጽቡቕ ጌሩ ክረአ ዘለዎ እዩ ብትኽክል እንድሕር ኢኹሞ እዚ ትርእይዎ ዘለኹም ቀይሕ ባሕሪ እዩ እዚ ኻኒ ኣባይ እዩ ኢትዮጵያ ማለት ከዓ ኣብዚ ውሽጢ እያ ዘላ እዚ ማይ ይምልከተኪ እዩ እዚ ማይ ከዓኒ ኣይምልከተክን እዩ እንድሕር ኢልከያ ብፍጹም ኣይሰርሕን እዩ ምስ ኢትዮጵያ ኣብዚ ኤርትራ ኣላ በዚ ይምልከታ እዩ በዚ ኸዓ ይምልከታ እዩ ኣብዚ ኸዓ ሱዳን ኣላ በዚ ይምልከታ እዩ በዚ እውን ይምልከታ እዩ ኣብዚ እውን ግብፂ ኣላ በዚ ይምልከታ እዩ በዚ እውን ይምልከታ እዩ ንኣብነት ኣነ ናይ ዝኾነ ይኹን ሃገር ዓባይ ትበሃል ሃገር ይድውለለይ እሞ ይረኽበኒ ብሓንሳብ ክንሰርሕ ይግባአና እዩ ብሓንሳብ ክንሰርሕ ብሓንሳብ ክንዓቢ ይግባአና እዩ ድሕሪ መባሉ ብዛዕባ ኣባይ ጉዳይ ግን ይብለኒ ኣባይ እኮ ኣብ ናትና መሬት እዩ ዘሎ ብገንዘብና ኢና ሰሪሕናዮ እንተኢለዮ ፍጹም ኣይሰምዓንን እዩ ኣይ ኣባይ እሞ ናትኩም ጥራይ ኣይኮነን እዩ ዝብለኒ ግብፂ ሱዳን ኩሉ ሰብ ዝዛረቦ እዚ እዩ ኣብ ኢትዮጵያ ግን ኣዝዩ ዝሕዝነንን ዝሕርቐንን ነገር ብዛዕባ ቀይሕ ባሕሪ ወላ እኳ ኣብ ፓርላማ ንኸይንዛረብ ከም ነውሪ ኢና ንወስዶ ብገንዘብካን ብመሬትካን ኩሉ ሰብ እንዳተዘራረበ ከሎ ብዛዕባ ቀይሕ ባሕሪ ንኽትዛረብከ ስለምንታይ ዓቐብ ዝኾነካ ቀይሕ ባሕርን ኣባይን ኢትዮጵያ ዝብይኑ ናይ ኢትዮጵያ ዕቤትን ውድቀትን መሰረታውያን ነገር እዮም እቲ ጥቕሚ ግን እንታይ ይኹን እዩ ልክዕ ከምዚ ኣብ ሕዳሴ ግድብ ንዘራረበሉ ከምኡ ክንሰማማዕ ንኽእል ኢና ብቀይሕ ባሕሪ እውን ክንሰማማዕ ንኽእል ኢና ፀገም የብሉን ስምምዕ ማለት ግን ኣይትጠቀመሉ ማለት ተዘይኮይኑ ጥራይ እዩ ብታሪኽ ብጂኦግራፊ ብኢኮኖሚ ከምኡውን ብዓሌት ኢትዮጵያ ሕጋዊ ዝኾነ ሕቶ ኣለዋ ዝብል ስምምዕ ነይሩ እዩ እዚ ስምምዕ ከዓ ክፍተሽ የድሊ እዩ ገለገሌና ቀይሕ ባሕሪ ከየልዓልና ሱቕ ዘይንብል ብሰላም ተቐሚጥና እኮ ምስ ኤርትራ እንተባኢሱናኸ ምስ ጅቡቲ እንተባኢሱናኸ ዝብል ፍርሒ ዘለዎም ሰባት ኣለዉ 50 ሚልዮን ነርና ሕጂ ብ2030 150 ሚልዮን ክንከውን ኢና 150 ሚልዮን ህዝቢ ብትሕቲ ቅርፂ መሬት እሱር ኮይኑ ክነብር ኣይክእልን እዩ ቀዳማይ ድኽነት ኣሎ ከም ትፈልጥዎ ካልኣይ እውን ብዝሕ ህዝቢ ኣብ ዝኾነ እዋን ምውፁእ ይተርፎን እዩ ስለዚ ህዝቡ ንኸይትኮስን ከይወፅእን ክንዘራረብ ኣለና
ምክንያቱ ዝኾነ ነገር ንሓፂር እዋን ንክስከሞ እምበር ንነዊሕ እዋን ክስከሞ ኣዝዩ ከቢድ እዩ። ንኣብነት እዛ ቪድዮ ተመልከቱ። እዚ ሰብ እንታይ ይብል ኣሎ? እዚኣ ማዕረ ክንደይ ከባድ እያ ብምባል እንተመሃርኡ ይሓቶም ኣሎ። ገምቱ 10 ግራም፣ 5 ግራም፣ 20 ግራም ብምባል ይግምቱ ኣለዉ። እቲ ቀንዲ ጉዳይ ግን እሱ ይኮነን። እዚ ማይ ንሓንቲ ደቂቕ ትስከሞ ፀገም የብሉን። ኣነ እውን ተሰኪመ ኣለኹ። ግን ሓደ ሰዓት ተሰከሞ እንተትብለኒ ነርካ ግን እዛ ብኬር እዚኣ እንዳኸበደትኒ ትኸይድ። ሓደ መዓልቲ ሙሉእ እንተትብለኒ ነርካ ኸ ኢደይ ድንዝዝ መሓዝካ ይኸብደኒ። በዚ ኸኣኒ ሓደ ነገር ን30 ዓመት ክትሕዞ ቁሩብ ክደኽመካ ክእል እዩ። ንሱሳ እንድሕር ኮይኑ ግን ክድንዝዝ እዩ፣ ኢድካ ምስከማ ይክእልኒ እዩ። ስለዚ ከምዚ ኢልና ክንዘራረበሉ ኣለና። ካብኡ ከዓ መልሲ ክንረክብ ንኽእል ኢና። ንኣብነት ግዙእ ይኮነን ክንብል ንኽእል። ካልኣይ ከዓ ብዙሕ ጥቕሚ የብሉን እውን ክንብል ንኽእል። እንድሕር ኢልኩም ክንገድፎ ንኽእል ኢና። እቲ ቀንዲ ነገር ግን ስለምንታይ ንፈርሕ እዩ። ምክንያቱ ብኣባይ ጉዳይ ዝፈርሐና ወል ሓደ የለን። ከም ትሪእዎ ዘለኹም ዝወሓዝ ማያት በዚ ብተከዘ ናብ ኤርትራ፣ በዚ እውን ብባሮ ናብ ሱዳን፣ በዚ እውን ብኦሞ ናብ ኬንያ፣ ብጋኔሌ ዳዌ ናብ ሶማልያ፣ በዚ እውን ብተወሳኺ ካብ ወቤ ሸበሌ ናብ ሶማልያ ይኸይድ። ስለዚ መን እዩ ካብ ኢትዮጵያ ማይ ዘይወስድ? ሓንቲ ጅቡቲ እያ። ንጅቡቲ ከኣኒ ናይ ኤሌክትሪክ ከፊልና ማይ ከም ዝኣትዎም ጌርና። ስለዚ ንሕና ዘይሃብናዮ ጎረቤት መን እዩ? እሞ ከዓ ኣዝዩ ዝስተ ፅሩይ ማይ እንትኾነ ግን ካብዞም ጎረባብቲ ሓንቲ ፅሩይ ማይ ንኢትዮጵያ ትህብ ወላ ሓንቲ የላን። ስለዚ ንሕና ክንበኩም ኢና፣ ፀገም የለን፣ ይግባኣኩም እዩ። እንተኾነ ግን እቲ ናትኩም ኣይንህብን ምባል ግን ትኽክል ኣይኮነን። ብሓንሳብ መንባር ተሓሲብና ሰላም ክንከውን ድሕር ሓሲብና ተወሃሂብና ክንነብር ኣለና። ከምዚ ዓይነት ኣካይዳ እንድሕር ኮይኑ ከዓ ምስ ግዜ ክበኣስ ይኽእል እዩ። ኣሉላ ኣባነጋ ከም ዝበሎ ቀይሕ ባሕሪ ባዕሉ ናይ ኢትዮጵያ ናይ ወሰን ተፈጥሮ ኮይኑ ነይሩን ክነብርን እዩ ኢሉ ነይሩ። ስለዚ ብዚ ኣሉላ ኣባነጋ ቀይሕ ባሕሪ ይምልከተና እዩ ኣይኮኑን ኢሎም ዘለዉ። ቀይሕ ባሕሪ ናይ ኢትዮጵያ ተፈጥሮ እዩ እዮም ኢሎም ዘለዉ። ተፈጥሮ እዩ። እዚ ትሪእዎ ዘለኹም ኣክሱማዊት ኪንግዶም እዩ። ካብቲ ኣቦታትና ዝውዕሉና ዝነበሩ ተጻራሪ እዩ። ኣብዚ ብታሪክ እንታይ ዓይነት ሓቅነት ኣለዎ ዝብል ክንርኢ ኢና። ዳርጋት ዝበዝሐ ፐርሰንት ናይ ቀይሕ ባሕሪ ኣክሱማዊት ኪንግዶም እዩ ዝቋጻጽሮ ነይሩ። ኣብዚ ሕጂ እዋን ከዓ ከመይ ርሒቕና ኣለና ረእይዎ። ስለዚ ብዚ ሕጂ ዋና ክንዛረበሉ ደሊና ዘለና ከመይ ጌርና ኢና ንቕርብ ዝብል እዩ። 120 ሚልዮን ህዝቢ ስለ ዘለና ወላስ ወተሃደራት ስለ ዘለውና ሓያላት ስለ ዝኾንና ሰብ ቀቲልና ወይ ሃሪምና ዲና ክንቀርብ ትብሉ እንድሕር ሃሊኹም ከምኡ ይኮነን። ከምኡ ዓይነት ሓሳብ የብልናን። ከምኡ እውን ክግበር የብሉን። ብውግእ ክኸውን የብሉን። ንጽልእን ውግእን ፈሪሕካ ኸኣኒ ነቲ ሓቂ ክትሽፍኖ የብልካን። ከም ትሪእዎ ዘለኹም እውን እዚ ካልእ ታሪክ እዩ። ኣብ ግዜ ንጉስ ዝተወስደ ስእሊ እዩ። እዚ ታሪክ እዚ ክትሓክኻ ይትኽእልኒ ኢኻ። ናይ ኢትዮጵያ ታሪክ ኣይኮነን ክትብለኒ ይትኽእልኒ ኢኻ። በቃ ነይሩ እዩ። ስለዚ ብኣሉላን ከምኡውን ጃንሆይ ግዜ ታሪክ ዝነግረና ሓቂ ኣለዎ ማለት እዩ። ካልኣይ ክንሪኦ ዘለና ኸኣኒ ብዓሌትነት እዩ። እዚ ትሪእዎ ዘለኹም ካርታ ብናይ ኤርትራ፣ ጅቡቲ ከምኡውን ኢትዮጵያ ዘሎ ካርታ እዩ። እንተኾነ ግን እዚ ቦታ እዚ ሰለስቲኡ ዓፋር ዝነብሩሉ ቦታ እዩ። ዓፋር ኣብ ኢትዮጵያ ኣለዉ፣ ኤርትራ ኣለዉ፣ ከምኡውን ጅቡቲ ኣለዉ። ስለዚ ካብዚኦም 1.2 ሚልዮን ዝኾኑ ዓፋር ባሕሪ ንኸይርኡ ዝተኸልከሉ እዮም። ስለዚ ከም ንሪኦ ፀናሕና ብታሪክ ኣይሰርሕን እዩ፣ ከምኡውን ብዴሞግራፊ ኣይሰርሕን እዩ። ምክንያቱ ዓፋር ስለ ዝኾነ። ኣብ ዓለም ኣፍ ደገ ባሕሪ ዘይብለን 44 ሃገራት ኣለዋ። እንተኾነ ግን ከም ኢትዮጵያ ብዙሕ ህዝቢ ዘለዋ ሃገር የላን። 120 ሚልዮን ህዝቢ ሒዙ ኣፍ ደገ ባሕሪ ዝተዓፀዎ ብዓለም ሙሉእ ተራኢ ይፈልጥን እዩ። ብዓለም እውን የለን። 5 ሚልዮን ተንኸውን ፀገም የለን ክንብል ንኽእል ኢና። 10 ሚልዮን ተንኸውን እውን ፀገም የለን ክንብል ንኽእል ኢና። 120 ሚልዮን ሒዝና ሱቕ እንድሕር ኢልና ግን 150 ሚልዮን መፀኹ ብለና ኣሎ። ናብ ኣፍሪቃ ምስ ትመፅእ ኸኣኒ 17 ሃገራት ኣፍ ደገ ባሕሪ ዘይብለን እየን። ኣብዘን ኩለን ሃገራት ዘሎ ህዝቢ ተደሚሩ ናይ ኢትዮጵያ ብዙሕ ህዝቢ ሓደ ሲሶ ናይዘን ሃገራት እዩ። ንኣብነት ሓደ ሰብ ብዶበይ ከይትሰግር ኣብዚ ሕርሻ ኣለኒ ገለለኒ ክብለካ ክእል እዩ። እንተኾነ ግን ኣዝዩ ፍርያምነት ዘለዎ ቦታ እዩ። ንኹሉ ሰብ ዝኣክል እዩ። እሞ ኸኣ ጥቕሚ ውዕልን ዘሎ ንሕና እውን ቁጥርና እንዳበዝሐ ኸይድ ኣሎ። በዚ ምክንያት ከዓ ንፈርሕ ኢና። እቲ ፍርሓት እንታይ ኣምፂዎ እንድሕር ኢልኩምኒ ከዓ ከም ተቐዲሞ ዝበልኩኹም እዩ። እዚ ንኢትዮጵያ ኣዝዩ ኣገዳሲ ጉዳይ እዩ። ወይ ክትሰርሓሉ ይከኣልካን ወይ ኢንቨስት ክትገብሮ ይከኣልካን። ኣብ ጅቡቲ ከም ትፈልጥዎ ቻይና ኢንቨስት ገይራ ኣላ። ኣብ በርበራ እውን ዩኤኢ ኢንቨስት ገይራ ኣላ። ኣብ መቃድሾ እውን ቱርኪ ኢንቨስት ትገብር ኣላ። ስለዚ ቱርኪ መፂኡ፣ ዩኤኢ መፂኡ፣ ቻይና መፂኡ እሞ ንሕና ኸ ንምንታይ ኢንቨስት ዘይንገብር?
ኖ ስጋት ኣለና ይብሉ ፀገም የለን ስጋት እንድሕር ኮይኑ ችግር ገርድ ኣብ ኣፍሪካ ዝዓበየ ዳም እዩ ኣብዚ ሕጂ እዋን ይውዳእ እዩ ዘሎ ንሕና ኣብ ዓሰብ ኣዱሊስ ወይ ዝተፈላለየ ንሕና ናይ ቦታ ሽግር የብልናን ኣብኡ ኢንቨስት ንግበር ንስኹም ከዓኒ ካብ ገርድ 30 ድዩ 40% ትወስዱ ፀገም የብሉን ንሕና ሃቡና ጥራይ የብልናን ንስኹም እውን ውሰዱ ምክንያቱ ስለ ዘድልየና ኖ ገርድ ኣየድልየና እንድሕር ኢልኩም ከዓኒ ኢትዮጵያን ኤርላይንስ ካብ ኣፍሪካ ተቐዳማ እዩ ስለዚ ካብኡ ከዓ ሼር ውሰዱ 20-30% ውሰዱ ንዓና ከዓ ፖርት ሃቡና መንገዲ ኣየር ኣየድልየና እንድሕር ኢልኩም ከዓኒ ኢትዮ ቴሌኮም ብዓለም ደረጃ ዝዓበየ እዩ ስለዚ ካብኡ ሼር ውሰዱ ንሕና ከዓ ኣፍ ደገ ባሕሪ ንወስድ ተራሒቕካ ግን ኣይከውንን እዩ ብተከዘ ጉዳይ ብኣባይ ጉዳይ እንዳተዘራረብኩም ብቀይሕ ባሕሪ ኣይንዘራረብና ክትብሉ ግን ጽቡቕ ኣይኮነን ስለዚ ስቕኢልካ ዝረአ ነገር ኣይኮነን ብዓለም ደረጃ ናብ ባሕሪ ዝቐረበት ግን ከዓ ኣፍ ደገ ባሕሪ ዘይብላ ሃገር ኢትዮጵያ ጥራያ በዚ ጉዳይ ከዓኒ ናይ ኤርትራ መራሒ ናይ ጅቡቲ መራሒ ናይ ሶማል መራሒ ከምኡውን ናይ ኢትዮጵያ መራሒ ክዘራረቡ እዩ ዘለዎም ንሕና ድሓና ይንበኣስ እሞ ደቅና ይበኣሱ ክትብል ኣይትኽእልን ኢኻ ሓደ ቲም ማርሻል ዝተባሃለ ሰብ ናይ ጂኦግራፊ እሱር ምዃን ድኽነት ሕራይልካ ምቕባል ምዃኑ ገሊጽዎ ኣሎ ዓይንና እንዳርኣየ ኢኮኖሚ ክዕቢ ዘላቒ ሰላም ከምፅእ ዝኽእል ነገር ሸለኢልና ክንሓልፍ ኣይንደልን ብኣፍሪቃ ደረጃ ሓያል ሃገር ናይ ምዃን ተኽእሎ ዘለዋ ሓንቲ ሃገር ኢትዮጵያ ምክንያቱ ብኢኮኖሚ ብብዝሒ ህዝቢ ብኩሉ ነገር እንድሕር ሪኢኻዮ ሓያል ናይ ምዃን ዓቕሚ ዘለዋ ሃገር ኢትዮጵያ ቁሩብ ዝተርፋ ነገር ኣሎ እሱን ከተምፅኦ ትኽእል እያ እንተኾነ ግን እዚ ጉዳይ ኢትዮጵያ ብኣፍሪቃ ደረጃ ቀዳሚት ናይ ምዃን ተኽእላ ይዕንቅፋ እዩ ስለዚ ኢትዮጵያ ኣፍ ደገ ባሕሪ የገድሳ እዩ እዚ ክንገብር እንድሕር ኮይንና ከዓኒ እንታይ ክንገብር ኣለና እንታይ ምርጫታት ኣለና ዝብል እቲ ቀንዲ ኣገዳሲ እዩ ስለዚ ተቐዳማይ ጅቡቲ እዩ ሕጂ እውን ንጥቀመሉ ዘለና ጅቡቲ ስለ ዝኾነ እቲ ካልኣይ ከዓኒ ኣዱሊስ እዩ ኣብ ኤርትራ ዝርከብ እዚ ከዓኒ ከም ኣማራፂ ክትሪኦ ትኽእል ኢኻ ምፅዋዕ እውን ከም ኣማራፂ ክትሪኦ ትኽእል ኢኻ ዓሰብ እውን ከም ኣማራፂ ክትሪኦ ትኽእል ኢኻ ንሕና ናይ ግድን ብዓሰብ ተዘይኮይኑ ወይ ከዓ ብምፅዋዕ ተዘይኮይኑ ኣይንብልና ንሕና እንደሊ መተንፈሲ ዝኾን ጥራይ እዩ ብምግዛእ ይኹን ብምክራይ ብዝኾነ ይኹን መንገዲ እንድሕር መፅዩ ክንቅበሎ ኢና ንሱ ኢና እንደሊ ምክንያቱ ህዝብና እንዳበዝሐ እዩ ዝኸይድ ዘሎ ኣብዚ ሕጂ እዋን ዘይንመኻኸረሉን ዘይነልዕሎን ጉዳይ እንድሕር ኮይኑ ግን ግዜ ምስ ወሰደ ኣዝዩ ዝኸፍአ ነገር ክኸውን እዩ ስለዚ እዚ ኣዝዩ ክንዛረበሉ ዘለና ጉዳዩ ክንገድፎ የብልናን ሸለል ክንብሎ የብልናን ምክንያቱ እቲ ናይ ወደብ ክራይ ንኸፍሎ ኣብ ዓመት ግድብ ምሰርሐ ነይሩ ስለዚ እቲ ክራይ እንድሕር ተሪፉ ብዙሕ ነገር ክንሰርሕ ንኽእል ኢና ካልኡ እንተወሳኺ ኣብ ባሕሪ ብዙሕ ነገር ኣሎ ነዳዲ መግቢ ካልእ ዝተፈላለዩ ነገራት ህዝቢ እንዳበዝሕ እንድሕር ከይዱ ከዓኒ ሰብ ዝጭነቆ ብዛዕባ መግቢ እዩ ከመይ ገይረ ዜጋታተይ ከብላዕ ኣለኒ ኢሉ ክሓስብ ኣለዎ ስለዚ እዚ ዝነዓቕ ኣይኮነን ስለዚ እዚ ኩሉ ክንሪኦ ፀናሕና ምርጫታት ኣለና ኣካየድኡ ኸ ከመይ ክኾን ኣለዎ እዩ ንሕና ተደልዩ ቀይሕ ባሕሪ ኣይምፃእ ግን ኢትዮጵያውን ኮይንና ግን ብዛዕባ እዚ ክንዛረብ ኣለና ከምዚ ቀሊል ነገር ገዲፍና ንኸይድ ክኾን የብሉን ንዛረበሉ ንማኸረሉ ተኽኢሉ ከዓኒ ክንፅሕፎ ዘለና ጉዳይ ክኾን ኣለዎ ኣካየድኡ ከዓኒ ብዝተኻእለና መጠን ብሰላማዊ መንገዲ ክኾን ኣለዎ ይግባኣኒ ዝብል ሕቶ ስለ ዘለና 100 ሚልዮን እውን ስለ ዝኾንና ወተሃደር እውን ስለ ዘለና ዘሊልና ናይ ሰብ ሃገር ንወርር ክኾን የብልናን እዚ ትኽክል ኣይኮነን ከምዚ ዓይነት ኢንተረስት የብልናን ብሰላም ክኾን ይኽእል ድዩ ወክኸውን ይኽእል እዩ ሰላም ዝደሊ ዕቤት ዝደሊ እዚ ክገብሮ ይኽእል እዩ እቲ ዝቐርበና ምርኣይ ጥራይ እውን ጽቡቕ ኣይኮነን ሶማል ክንርኢ ኣለና ጅቡቲ እውን ክንርኢ ኣለና በዚ ዘሎ ቀዳማይ ምርጫ እንታይ እዩ ፌደሬሽን ከምኡውን ኮንፌደሬሽን ኤርትራን ኢትዮጵያን እንተንወስድ ኣብቲ ቅድሚ ሕጂ ዝነበረ ከበኣስ ይኽእል ነይሩ እዩ ኣብዚ ሕጂ እዋን ግን ከምኡ ይኮናን ዘለና ኣብቲ ሽዑ እዋን ዝነበረን ኣብዚ ሕጂ እዋንን ይፈላለዩ ፌደሬሽን ብትኽክል ምቕማጥ ናይ ባንዴራ ጉዳይ ናይ ሽም ጉዳይ ናይ ብምልኡ በዚ ብዚ ሕጂ እዋን ዘሎ ስምዒት ከነስተኻኽሎ ንኽእል ኢና ከም ንፈልጦ ኣብ ትግራይ ዘሎ ህዝቢ ብዓፋር ዘሎ ህዝቢ ኩሉ ሓደ እዩ ዘረባና ሓደ ንበልዖ ነገር ሓደ ደርፍና ሓደ ኩሉ ነገር ሓደ ብፖለቲካ ጥራይና ንፈላለ በቐሊሉ ክምለስ ዝኽእል ነገር እዩ ኖ እዛ ይግበርኒ ተበልኸ መሰሎም እዩ ብሓይሊ ዝበሃል የለን ካልኣይ ከዓኒ ናይ መሬት ምልውዋጥ እዩ እዚ ከዓኒ ብዓለም ደረጃ ዘሎን ዝተለምደን እዩ እቲ ካልኣይ ከዓ ታሪክ እዩ ሓደ ግዜ ሓይሊ ባሕሪ ኢትዮጵያ እንድሕር ኢልና ገለ ሰብ ዝቃወሙ ሰባት ኣለዉ ኣነ ይገርመኒ እዩ ምድላው እንታይ ኮይኑ ድፅላእ ከምኡውን ብስነ ልቦና ምድላዋት የድልዩ ከምኡውን ብዲፕሎማሲ ወይ ከዓኒ ኣብዚ ውሽጢ ከምዘየለና ንኽሓድ ቅድሚ ሕጂ ቅድሚ 53 ዓመት ሃይለ ስላሴ ብዛዕባ ኣባይ ክዕልል ከሎ ትትንክፋ ወይ ኢለኻ ምስ ተባህሉ ኣነ ሕጂ ዓቕሚ የብለይን ደቀይ ግን ክሰርሕዎ እዮም ኢሉ ነይሩ ኣብዚ ሕጂ እዋን ከዓ ቀይሕ ባሕሪ ትትንክፋ ወይ ኢለኻ ኣነ ዓቕሚ የብለይን ደቀይ ግን ከምፅዋ እዮም እኔ አቅም የለኝም ልጆቼ ያመጡታል ሎማ አይካልን ማለት ጽባህ አይካልን ማለት አይኮነን
ስለዚ ንሕና ንፍትን ንዘራረበሉ ተዘይኮይኑ ኸኣኒ ደቅና ከምጽዎ እዮም መሰልና ስለ ዝኾነ ስለዚ ጋይስ ከም ሰማዕኩሞ ቀንዲ ትሕሶ ናይ ዝኣኼባይ ከስማዕኩም ፀኒሐ ክሳብ ኔክስት መደብ ንራኸብ ሰላም